ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ዶባት ሱዳንን ሊብያን ሬሳታት ምርካቦም፣ ኣብ ነፋሪት መንገዲ ኣየር ኢትዮጵያ ዘጋጠመ ሓደገኛ ፍጻመ ንቓልዕ ምውጽኡ፣ ቻይና ንኤርትራ ምስጋና ምቕራባን፣ ስግኣት ኒኩለር ብዝምልከት ዝወጸ መግለጺ ኦርዶጋንን ጉተሬዝን፣ ቀዳመይቲ ሚኒስተር ፊንላንድ ኣመልኪቱ ልሒኹ ዝወጸ ቪድዮ ኣዘራራቢ ምዃኑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ርእሲ ከተማ ሱዳን ዝኾነት ካርቱም ናብ ርእሲ ከተማ ኢትዮጵያ ዝኾነት ኣዲስ ኣበባ ብዕለት 15 ነሓሰ ትጓዓዝ ዝነበረት ንብረት መንገዲ ኣየር ኢትዮጵያ ዝኾነት ነፋሪት ዝመርሑ ዝነበሩ ኣብረርቲ ወይ ፓይሎታት ኣብ መንጎ ድቃስ ወሲድዎም ካብ ሓደጋ ብጸቢብ ከም ዝደሓኑ ተገሊጹ። ኣቪዬሽን ሄራልድ ዝበሃል ማዕከን ጽሒፉ ኣብ ዘሎ ዜና፣ እቶም ኣብረርቲ ነታ ET 343 ዝቑጽራ ነፋሪት መንገዲ ኣየር ኢትዮጵያ ኣብቲ ብኣውቶፓይሎት ዝበሃል ባዕሉ ነታ ነፋሪት ዝመርሕ ሞድ ድሕሪ ምግባሮም ኣብ ጉዕዞ እንከለዉ ብሃንደበት ትኽስ ኢሎም ከም ዝደቀሱ፣ ይኹን እምበር እታ ነፋሪት ናብ ኣዲስ ኣበባ እንዳቐረበት ትመጽኣሉ ኣብ ዝነበረት ግዜ ግድን ባዕሎም ክቆጻጸርዋ ስለ ዝነበሮም እቲ ኣብ መዕርፎ ነፈርቲ ኣዲስ ኣበባ ዝነበረ መቆጻጸሪ ማእከል ነቶም ኣብረርቲ ደዊሉ ክረኽቦም ከም ዘይከኣለ፣ እቶም ኣብረርቲ ድማ ኣብ ዓሚቕ ዝኾነ ድቃስ ኣትዮም ከም ዝነበሩ ተገሊጹ። እዚ ይኹን እምበር እቲ ነታ ነፋሪት ዝመርሕ ዝነበረ ኣውቶፓይሎት እቶም ኣብረርቲ ነታ ነፋሪት ክቕበልሉ ዘለዎም ብራኸን ርሕቐትን ካብ ኣዲስ ኣበባ ምስ በጽሐ ስርሑ ከም ዘቋረጸ፣ ብድሕሪ እዚ ኣብቲ እቶም ኣብረርቲ ዘለዎ መምርሒ ቦታ ድምጺ ናይ ሓደጋ ማለት ኣልኣርም ከም ዝተሰምዐን በቲ ድምጺ ከኣ እቶም ኣብረርቲ ካብ ድቃስ ክበራበሩ ከም ዝኸኣሉን ነታ ነፋሪት ድማ ካብ ሓደጋ ብንእሽተይ ኣድሒኖም ናብ መዕርፎ ነፈርቲ ኣዲስ ኣበባ ካብቲ ክበጽሕሉ ዝግብኦም ግዜ ብ25 ደቂቕ ደንጉዮም ከም ዝበጽሑ ተገሊጹ። ኣብ ሓለዋ ዶባት ሱዳንን ሊብያን ዝተዋፈረ ልፍንታዊ ሓይሊ ክልቲአን ሃገራት ናይ 20 ስደተኛታት ሬሳ ከም ዝረኸበ ኣፍሊጡ። እቲ ናይ ልፍንቲ ሓይሊ ኣብ ዘውፅኦ መግለጺ፣ ኣብ ክልተ መካይን ዝተጻዕኑ ስደተኛታት ኣብቲ ንሱዳንን ሊብያን ዘዳውብ ሰሃራ ዝበሃል ምድረ በዳ ብ12 ነሓሰ ተዛሕዚሖም ከም ዝረኸበ ብምምልካት፣ እቶም 20 ሞይቶም፣ ሸሞንተ ድማ ትልኽ ክብሉ ከም ዝጸንሕዎም ሓቢሩ። ዜግነት ናይቶም ብሰንኪ ድኻም፣ ጽምእን ጥሜትን ሞይቶም ክኾኑ ከም ዝኽእሉ ዝተገለጸ ስደተኛታት ኣይተነጽረን ኣሎ። እቶም ድሒኖም ኣብ ሕክምና ዝእለዩ ዘለዉ ግና ዜጋታት ሱዳን ምዃኖም ኣገልግሎት ዜና ሱዳን ንኣዛዚ ናይቲ ናይ ልፍንቲ ሓይሊ ኮሎኔል ዓሊ ሰይድ ብምጥቃስ ገሊጹ። ንሱዳንን ሊብያን ዘዳውብ ክፋል ሰሃራ ዜጋታት ሃገራት ቀርኒ ኣፍሪቃ፣ ብፍላይ ድማ ዜጋታት ኤርትራ፣ ኢትዮጵያ፣ ሱዳንን ናብ ሃገራት ኤውሮጳ ንምስጋር ብብዝሒ ዝሳጉሙሉ ንስደተኛታት ሓደገኛ ተባሂሉ ካብ ዝጥቀስ ከባቢታት ዓለምና እዩ። ኣብ ሰሃራ ብድኻም፣ ጽምእን ጥሜትን ተሰኒፎም ህይወቶም ናይ ዝሓለፈን ስድራ ቤታቶም ድማ ደሃይ ዘይረኸቡን ስደተኛታት ብዝሒ በሽሓት ከም ዝበጽሕ ጸብጻብ ትካላት ስደተኛታት የመልክቱ። ኣምባሳደር ሃገረ ቻይና ኣብ ኤርትራ ኣምባሳደር ጻይ ገ፣ ሃገሩ ቻይና ነቲ ኤርትራ ኣብ ጉዳይ ታይዋን ዝወሰደቶ መርገጺ ከም እተመስግን ተዛሪቡ። እቲ ኣምባሳደር ኣብ ኤርትራ ኣብ ዝገበሮ ቃለ መሕተት፣ ሚኒስትሪ ጉዳያት ወጻኢ ኤርትራ ንፍትሓዊ መርገጺ ቻይና እዩ ዝበሎ መርገጺ ሃገሩ ዝድግፍ ቅጽበታዊ መግለጺ ምውጽኡ ቻይና ዕዙዝ ምስጋናኣ ተቕርብ ኢሉ። ንሱ ኣብ ዘረብኡ ቀጺሉ፣ መርገጺ ቻይና ካብ ልዕሊ 170 ሃገራትን ኣህጉራውያን ውድባትን እውን ደገፍ ረኺቡ እዩ። እዚ ድማ ቅኑዓት ብዙሕ ደገፍ ይረኽቡ፣ ከምኡ ድማ ፍትሒ ኣብ ልቢ ህዝቢ እያ ዘላ ዝብል ኣበሃህላ ዘግህድ እዩ። ሕመረት ናይዚ ቅልውላው ቃልሲ ኣንጻር ዕብለላ፣ ቃልሲ ኣንጻር ምትእትታውን ኣንጻር ምንጻልን እዩ። ካብ ዒራቕ፣ ኣፍጋኒስታን ክሳብ ሶርያ እንተርኢና፣ ኣሜሪካ ኣህጉራዊ ሓላዊት ጸጥታን ፈራዲትን ክትከውን ብምፍታን፣ ብሃውሪ ንልኡላውነት መሬታዊ ሓድነት ካልኦት ሃገራት ጥሒሳ ክትኣቱ እያ ተራእያ። እዚ ድማ ንተፈንጨልቲ ሓይልታት ብምድጋፍ፣ ከምኡ ድማ ንዞባዊ ሰላምን ርግኣትን ብምዝራግ፣ ናብ ዝኸፍአ ሰብኣዊ ቅልውላው ምድራኽ እዩ። ልኡላውነትን መሬታዊ ሓድነትን ካልኦት ሃገራት ምኽባርን ኣብ ውሽጣዊ ጉዳያተን ዘይምእታውን መሰረታዊ መትከላት ኣህጉራዊ ዝምድናታት እዮም። ጽላል ናይተን ኣብ ምዕባል ዝርከባ ሃገራት፣ ብፍላይ ድማ ንኣሽቱን ማእከሎትን እውን እዮም። ቻይና፣ ኤርትራን ካልኦት ሃገራትን ንዕብለላ ንምቅዋም፣ መሰረታውያን ኣዕኑድ ኣህጉራዊ ዝምድናታት ንምኽባርን ዞባውን ኣህጉራውን ሰላም ንምዕቃብን ብሓባር ክሰርሓ ኣለወን ብምባል እዩ እዚ ኣምባሳደር ንናይ ኤርትራ መርገጺ ኣመልኪቱ እዩ ግብረ መልሲ ናይ ሃገሩ ዝሃበ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ጥቓ ማእከል ኒውክለር ዛፖሮዚዛ ዝካየድ ዘሎ ኲናት ከም ዘሻቐሎ ገሊጹ። ጉቴረዝ ኣብ ዩክሬናዊት ከተማ ሌቪቭ ምስ ፕሬዚደንት ቱርኪ ረጀብ ጣይብ ኦርዶጋን ፕሬዚደንት ዘለንስኪን ኣብ ዝተዘራረበሉ እዋን እዩ ነቲ ስክፍታ ዝገለጸ። ንሱ ኣብ ዘረብኡ፣ ኣብ ልዕሊ ዛፖሮዚዝያ ዘጋጥም ዝኾነ ይኹን ጉድኣት ርእሰ ቅትለት እዩ ክብል ገሊጹ። ንሓሳብ ጉቴረዝ ዝደገፈ ፕሬዚደንት ቱርኪ ረጀብ ጣይብ ኦርዶጋን እውን ካልእ ቸርኖቤል ከየጋጥም ስግኣት ከም ዘለዎ ንጋዜጠኛታት ሓቢሩ። ኣብ ቀረባ ሰሙናት ኣብቲ ብሩስያ ሩስያ ተታሒዙ ዘሎ ማእከል ኒውክለር መጥቃዕትታት ዝተፈጸመ ኮይኑ፣ ፈጻሚ እቲ መጥቃዕቲ ብዝምልከት ሩስያን ዩክሬንን ንሓድሕደን ይካሰሳ ኣለዋ። ሰለስቲኦም መራሕቲ ብሓሙስ ቅድሚ ምርኻቦም ፕሬዚደንት ዘለንስኪ ሩስያ ኮነ ኢላ ኣብቲ ማእከል መጥቃዕቲ ከም ዝፈጸመት ገሊጹ ነይሩ። ሩስያ ነቲ ማእከል ኒውክለር ናብ ወተሃደራዊ መዓስከር ቀይራቶ ብዝብል ዝተኸሰሰት ኮይና፣ ሰለስቲኦም መራሕቲ ሩስያ ነቲ ዞባ ብቕልጡፍ ካብ ወተሃደራዊ ምንቅስቓስ ናጻ ክትገብሮ ተማሕጺኖም ኣለዉ። ብኻልእ ዜና፣ ኣብታ ኣብ ትሕቲ ሩስያ እትርከብ ሓውሲ ደሴት ክሬምያ ኣብ ጥቓ ቤልቤክ ወተሃደራዊ መዕረፊ ነፈርቲ ብዙሓት ከበድቲ ነተጉታት ከም ዘጋጠሙ ጸብጻባት ሓቢሮም። ኣብቲ ከባቢ ዝተወስዱ ተንቀሳቐስቲ ምስልታት ከበድቲ ነተጉታት ዘርእዩ ኮይኖም፣ ኣመሓዳሪ እቲ ብሩስያ ዝቖመ መንግስቲ እታ ግዝኣት ግን ዝኾነ ጉድኣት ከም ዘይወረደ ተዛሪቡ። ኣብ ማእከል ኒውክለር ዛፖሮዚዛ ዝሰርሑ ዘለዉ ዩክሬናውያን ኣብ ዝሓለፉ ክልተ ሰሙናት እቲ ማእከል ዕላማ መጥቃዕቲ ከም ዝኾነ ድሕሪ ምግላጾም እዩ ሻቕሎት ተፈጢሩ ዘሎ። ብሓሙስ ኮርፖሬሽን ኒውክለር ሩስያ ኣብ ዘመሓደሮ ገጽ ትዊተር ዝወጸ ሓበሬታ፣ ሩስያውያን ሰራሕተኛታት ኒውክለር ነቲ ማእከል ብህጹጽ ገዲፎሞ ከም ዝወጹን ኩሎም ሰራሕተኛታት ከዕርፉ ከም ዝተገብረን ይገልጽ። ዩክሬን ብወገና ሓይልታት ሩስያ ነቲ ማእከል ንምጥቃዕ ይዳለዉ ከም ዘለዉ እያ እትኸስስ። ንዘለንስክን ፑቲንን ከራኽቦም ሓሳብ ከም ዘለዎ ተሓቢሩ ዝነበረ ፕሬዚደንት ኤርዶጋን፣ እቲ ጎንጺ ብዘተ ክውዳእ እዩ ዝብል እምነት ከም ዘለዎ ጠቒሱ። ዘለንስኪ ግን ነቲ ሓሳብ ከም ዘይቅበሎን ሩስያ ሓይልታታ ካብ ዩክሬን ክትስሕብ ከም ዘለዋን ንጋዜጠኛታት ሓቢሩ ኣሎ። ኣብ ሓደ ሊሒኹ ዝወጸ ቪድዮ ክትስዕስዕ ዝተራእየት ቀዳመይቲ ሚኒስተር ሃገረ ፊንላንድ ዝኾነት ሳና ማሪን ሓያል ነቐፌታ ገጢምዋ። ኣብቲ ካብ ማሕበራዊ ሜድያ ዝተረኽበ ቪድዮ፣ እታ መራሒት መንግስቲ ምስ ህቡባት ፊንላንዳውያን ዝርከብዎም መሓዙታ ክትስዕስዕን ክትደርፍን እያ እትረአ። ብሓርነት ክትቋጻጸ ምርኣዮም ባህ ዘይበሎም ተቓወምቲ ሰልፍታት፣ ዕጸ ፋርስ ወሲዳ ነይራ ከይትኸውን መርመራ ክትገብር ኣለዋ ክብሉ ይነቕፉ ኣለዉ። ጓል 36 ዓመት ዝኾነት መንእሰይ ቀዳመይቲ ሚኒስተር ግን ዝወሰደቶ ዕጸ ፋርስ ከም ዘየለ ብምግላጽ፣ ኣልኮላዊ መስተ ሰትያ ኣብ ውዕዉዕ ትልሂት ከም ዝነበረት እያ ተዛሪባ። ቅድሚ 2 ዓመት ጓል 34 ዓመት እንከላ ስልጣን ዝተረከበት ሳና ማሪን ኣብ ዓለም እታ ብዕድመ ዝነኣሰት መራሒት ሃገር እያ ነይራ። ኣብዚ እዋን እዚ ፕሬዚደንት ቺለ ጋብርኤል ቦሪክ እዩ እቲ ዝነኣሰ መራሒ ምዃኑ ዝግለጽ። እታ ናብ ትልሂታት ከም እትኸይድ እትእመን ሳና ማሪን ብዙሕ ግዜ ኣብ ፌስቲቫላት ሙዚቃ ክትሳተፍ እያ እትረአ። ኣብ ዝሓለፈ ዓመት ምስ ኮቪድ-19 ዝተለኽፉ ሰባት ተራኺባ እንከላ ናብ ለይታዊ ትልሂት ብምኻዳ ይቕሬታ ክትሓትት ተገዲዳ ነይራ። ብሓሙስ ብዛዕባ እዚ ሓድሽ ቪድዮ ኣብ ዝሃበቶ ግብረ መልሲ፣ ትቕዳሕ ምንባራ እኳ ትፈልጥ እንተነበረት፣ ናብ ህዝቢ ምልሓኹ ግና ከም ዘሕረቓ እያ ተዛሪባ። ንሳ ኣብ ዘረባኣ፣ ሳዕሲዐን ደሪፈን ተዘናጊዐን እየ። እዚ ኸኣ ፍጹም ሕጋዊ ነገር እዩ። ኣብ ዕጸ ፋርስ ዝርከበሉ ይኹን ንዕጸ ፋርስ ዝጥቀሙ ሰባት ኣብ ዘለዉሉ ኩነታት ተረኺበ ግን ኣይፈልጥን እየ ብምባል ነቲ ዝቐረበላ ክስታት እያ ነጺጋ። ይኹን እምበር መራሒት ተቓዋሚት ሰልፊ ሪካ ፑራ ኣብ ልዕሊኣ ጥርጣረ ኣንጸላልዩ ስለ ዘሎ፣ ሳና ማሪን ብፍቓዳ ናይ ዕጸ ፋርስ መርመራ ክትገብር ጸዊዓ ኣላ። ካልኦት ተቓወምቲ ሰልፍታት ግን እታ ቀዳመይቲ ሚኒስተርን ማዕከናት ዜና እታ ሃገርን ብዛዕባ ካልኦት ኣገደስቲ ጸገማት ኣብ ክንዲ ዝዛረቡ ኣብ ትልሂትን ምዝንጋዕን ምትኳሮም ነቒፎም። ሳና ማሪን ንጋዜጠኛታት ኣብ ዝሃበቶ ርእይቶ፣ ስድራ ቤታዊ ህይወት ኣለኒ፣ ናይ ስራሕ ህይወት ኣለኒ፣ ምስ መሓዙተይ ዘሕልፈሉ ናይ ምዝንጋዕ ግዜ እውን ኣለኒ። እዚ ኸኣ ከም ኩሉ ኣብ ክሊ ዕድመይ ዝርከብ ሰብ እዩ ክትብል ርእሳ ተኸላኺላ ኣላ። ውልቃዊ ጠባያታ ክትቅይር ኣገዳሲ ከም ዘይኮነ እትምጉት እታ ቀዳመይቲ ሚኒስተር፣ ከምታ ዝጸናሕክዋ ኮይነ ክቕጽል እየ፣ ተስፋ እገብር እዚ ተቐባልነት ክረክብ ኢላ ክትዛረብ እያ ተሰሚዓ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።